ክንረኽቦ ክንድውለሉ ከዓኒ እስኪ ክንሪኦ ኢና። ሄሎ፣ ሄሎ፣ መርሓባ ፉኣድ ኣልኣሚን። ደሓን ዶ፣ ደሓን ዶ፣ ሰላም ድዩ? ሰላም እዩ፣ ሰላም። ከመይ ትኸውን? ከመይ ኣለኻ? ጥዕና ኩሉ ሰላም ድዩ? ቤላ፣ ቤላ፣ ኩሉ ሰላም እዩ። ኣማን እዩ፣ ኣማን እዩ ሓቢቢ። ሰላም፣ የመስግነካ ናይ ብሓቂ። ምሳና ኣብዚኣ ላይቭ ፈተውትኻ ከኣ ኣብዚ ይሰምዑና ኣለዉ፣ ተዓዘብቲ ኩሎም ሰላም በለለይ። የቐንየልና፣ የቐንየልና። መጀመርያ ነዚ ዕድል እዚ ምሃብካ ብጣዕሚ እየ ደመስግን። ቀጺለ ድማ ንብምልኦም ፈተውተይ ኣብዚ ኦንላይን ዝከታተሉ ዘለዉ ከኣ ቴንኪዩ፣ ብዙሕ ሰላም እብሎ። ጽቡቕ፣ ናይ ብሓቂ ኩሎም ከኣ ሰላም እዮም ዝብሉኻ ዘለዉ። እሞ ምስ ኪሮስ ጸኒሕና፣ ምስ መምህር ግርማይ ጥዩስ ከኣ ጸኒሕና፣ ኩላትና ዕሊልና ብዛዕባ ካርኒቫል ይኹን ብዛዕባ ስነ ጥበብ፣ ትከታተልና ኔርካ ከኣ ትኸውን፣ ትሪኦ ኔርካ እቲ ላይቭ። እንታይ ትብለና ብዛዕባ ካርኒቫል? ከመይ ነይሩ? ርኢኻዮ ኢኻ? ብናትካ ዓይኒ ከመይ ነይሩ እቲ ካርኒቫል ናይ ኤርትራ? እወ፣ እቲ ዝበሃል እኮ ኩሉ ቀዲሞም ኢሎም እዮም፣ በዓል ኪሮስ ወላ ግርማይ ጥዩስ። ኣነ ብወገነይ ክብሎ ዝደሊ ብጣዕሚ ዓብዪ፣ ዓብዪ ሰፊሕ ዝኾነ ካርኒቫል እዩ ተዳልዩ ነይሩ። እቲ ካርኒቫል እቲ ዝኾነ ወገን ዘይነበሮ፣ ዝኾነ ካልእ ዕላማ ዘይሓዘ ካርኒቫል ናይ ኤርትራውያን እዩ ዝብል ነይሩ። ኣብቲ ካርኒቫል እቲ ቀንዲ ነገር ደስ ድብለካ እንታይ እዩ? ነቲ ሞይቱ ዘሎ ኣርት ናይ ኤርትራ ትንሳኤ ዝፈጠረሉ ኣጋጣሚታት እዩ ነይሩ ንዓይ ይብል ማለት እዩ። ጽቡቕ፣ ጽቡቕ። እሞ ኣነስሊ ብዛዕባ ካርኒቫል፣ ብዛዕባኹም ኣብኡ ተሳቲፍኩም ክትሳተፉ መጺኹም ዝነበርኩም ክዛረብ እንከለኹ፣ እቲ ስታንደርድ፣ እቲ ኣተቐባብላ ይኹን ዋላ እቲ ምድላው ይኹን፣ ኣነ ዝብሎ እዚ እቲ ኖርማል ከምዚ ክኸውን ዝነበሮ፣ ካብ ቀደም ክኸውን ዝነበሮ፣ ብከምዚ መንገዲ ክኸውን፣ ዋላ ፌስቲቫል ይኹን ዋላ ዝኾነ ናይ ኤርትራ በዓል ይኹን፣ ብከምዚ ስታንደርድ እዚ ክኸውን እዩ እየ ዝብል። ማለት እዚ ማለት ዘይናትኩም ኣይኮነን፣ ዝግባኣኩም ነገር እዩ። ማለት ስኒ ፉኣድ ኣልኣሚን ከም ዳይሬክተር መጠን ክንደይ ዓሰርተታት ዝኾና ፊልሚ ዳይሬክተር ናተን ነርካ፣ ከዓ ተዋሳኣይ፣ ዓቢ ተዋሳኣይ ነርካ፣ ኣብ ብዙሕ ናይ ኤርትራ ብኡ ተዋሲእኻ ከዓኒ ክሳብ ሕጂ ከዓ ትነጥፍ ኣለኻ ኣብቲ እንታሽም ናይ ዳይሬክተር፣ ከም ዳይሬክተር ማለት ከም ምውሳእ ይኹን ከም ፉኣድ ኣልኣሚን ስኒ እዚ ዝግብኦ እዩ፣ ካብዚ ንላዕሊ ከዓ ይግብኦ እዩ ክብል ኣነ መራ 100 ሹር ኮይነ ክዛረብ ይኽእል እየ። ግን ኣብ ኤርትራ ክትርኢ እንከለኻ ስኒ ንሓደ ከም ስነ ጥበብ መጠን ከማኻ ሕጂ እቲ ዝግብኦ ዋላ ኩሉ ካብ ዝነኣሰ ይኹን ክሳብ ዝዓበየ እቲ ዝግብኦ ነገር ይኾነሉ ዶ? ከምቲ ዝረኣኻዮ ማለት ኣብቲ ናይ ኢስታንቡል ኮምፔር እንድሕር ጌርካ ምስቲ ናይ ኤርትራ፣ ምስቲ ቀደም ዝነበሮ፣ ምስቲ ኣብ ኤርትራ እናሰራሕካ እናነጠፍካ ከመይ ኢኻ ትሪኦ ማለት? እዋ፣ ሕጂ እንታይ መብዛሕትኡ ኪሮስ እውን ክገልጾ ጸኒሑ እዩ፣ ክሰምዖ ጸኒሐ እየ። እንታይ መሲልካ፣ መግለጺ ዘድልዮ እውን ኣይኮነ እዚ ሕቶ እዚ። እንታይ መሲልካ፣ ኣብ ኤርትራ ብዓይነ ኣርት ዝግበር ነገራት ማለት እዩ፣ ማዕረ ክንደይ ትሑት ምዃኑ ንማንም ሰብ መግለጺ ዘድልዮ ኣይኮነን። ምኽንያቱ ይርእዮ እዩ ብዓይኑ። ኣነ ከም ኣርቲስት ግን ሓደ ነገር ክብሎ ዝደሊ፣ እቲ ኣብ ኤርትራ ዝነበረ ናይ ኣርት ክብርን፣ ኣብቲ ስርዓት እየ ዝብለካ ዘለኹ፣ ዝነበረ ክብሪ ናይ ኣርትን፣ ነዚ ካርኒቫል ኢስታንቡል ንክሳተፍ ኣብ ዝመፀኹሉ ዝነበረ ክብርን ናይ ሰማይን መሬትን እዩ ንዓይ። ምኽንያቱ እንታይ መሲልካ፣ ብዓብዪ እንታይ እዩ ስእሊ እዩ ዝዛረብ። ካብ መጀመርያ ኤርፖርት ወሪድና ዝነበረ ኣቀባብላ፣ ካብኡ ወፂና ንቶፋይፍ ሆቴል ብክብሪ ተዓጂብካ ክትኣቱ ከለኻ ዝነበረ ስእልታት እሱ ባዕሉ መልሲ እዩ። ኣነ ወላ ተደይ ተዛረብኩሉሲ ማንም ሰብ ኣብቲ ኣብቲ ናይ ዝተሰኣል ስእልታት ወይ ቪድዮ ኣብኡ ርእዩ ባዕሉ ዝምስክሮ ሓቂ እዩ። ብዙሕ ከማ እንተ ተዛረብናሉ እዩ ዝሓይሽ። ምክንያቱ ንሕና ንዛረበሉ ኣለና፣ ምርኣይ ከዓ ምእማን ስለ ዝኾነ ማንም ሰብ ኣትዩ ክርእዩ ክኣምን ይኽእል እዩ ማለት እዩ። ከምዚ ነይሩ ይተባሃለን ሰብ ባዕሉ ይርኢ ነይሩ፣ ፍልልይ ከዓ ኣሎ። ዝበዝሐ ህዝቢ ኤርትራ ከዓኒ ኣብ ኩሉ እዩ ተሳቲፉ። ኣብ ናይ ህግደፍ ማለት ንሶም ዘዳለዎ ቅድሚ ሕጂ ኣብ ኤርትራ ይኹን ኣብ ወፃኢ ሪኡ፣ እዚ ከዓ ሪእዎ እዩ፣ ይከታተሎ ነይሩ ሓደ ብሓደ ከመይ ነይሩ ኣደላልዋ ማለት ስኒ ምድላው ናይትን ታሽሙ ንዓመት ዝኣክል ናይ ግድን ዓቢ ፍልልይ እዩ ዘሎ ከምቲ ንስኻ ዝበልካዮ። እወ ትኽክል። እሱ እንታይ ድብለካ ዘለኹ ሕጂ እንታይ እዩ እሶም ዝገብርዎ ፌስቲቫልን እዚ ዝተገበረ ፌስቲቫልን ካብ ኣቀባብልኡ ጀሚርካ ናይ ኣርቲስትን ወላቲ ዝመፀ ህዝብታትን ተቐሪፁ ተሳኢሉ ሲ ስለ ዝተዘርግሐ ንዑ ርእዩ እቲ ህዝቢ ክምስክሮ ይኽእል እዩ። እወ እወ፣ ሓቅኻ ሓቅኻ ፍኣድ። እሞ እንታሽሙ ብዛዕባ ናይ ኣብቲ ናትካ እንታሽሙ እንዶ ንእቶ፣ ንስኻ ክሳብ ካብ ኤርትራ ትወፅእ ክሳብ ሎማዓንቲ ትሰርሕ ነርካ ሓቂ፣ ኣብቲ ናይ ፊልሚ ኣብቲ ናይ ከም ዳይሬክተር ይኹን ወይ ከም ተዋሳኣይ ትሰርሕ ነርካ ሓቂ፣ ክሳብ ሎማዓንቲ ኣየቋረፅካዮም ካብ ኤርትራ ምውፃእኻ ሓቂ? ኦኬ፣ እሞ ኣብቲ ናይ እንታሽሙ ካብ ኤርትራ ምስ ወፀኻ ማለት ክንዲ ምንታይ ሓደ ስነ ከም ዳይሬክተር ስኒ ከማኻ ሓደ ከም ዳይሬክተር ከመይ ነይሩ? እንታይ ትፍልልይ ውሽጢ ኤርትራ ማለት ናይ ግድን ሓደ ፍሪደም ምስ ረክብ ፍሪ ምስ ዝኸውን ዝያዳ ክሰርሕ ዓብዪ ስራሕ ክሰርሕ ይኽእል እዩ። ግን ተታሒዝካ እንከለኻ እዚኣ ግበር እዚኣ ትግበር እንድሕር ተባሂልካ እቲ ስራሕ ናትካ እውን ውሑድ ይኸውን። ፅባቐ ከማን ከምቲ ፍሪ እንከለኻ ትሰርሖ ስራሕ ኣይኮነን። ሕጂ ከመይ ትሪኦ ንስኻ? ማለት ኣብ ኤርትራ ትሰርሕ እንዲኻ ነርካ፣ ትዋሳእ ነርካ ከም ዳይሬክተር፣ ምስ ወፀኻ ከማን ማለት እንታይ እቲ ፍልልይ ክትነግረና ታሽሙ? እወ፣ ሕጂ ፅቡቕ ኣለኻ። እንታይ እዩ ቀንዲ ነገር ንኣርት እንታይ እዩ ናፅነት እዩ ዘድልዮ መጀመርያ። ኣብ ሙሉእ ዓለም ዝስራሕ ኣርት ናፅነት ስለ ዘለዎ እዩ እንዳማዕበለ ዝኸይድ ዘሎ ማለት እዩ። ሕጂ ናፅነት እዩ ዘድልየካ። እዚ ናፅነት እዚ ከዓ እንድሕር ብግቡእ ዘይትረኽቦ ኮንካ ስራሓት ናይ ኣርት ኣብ ሓደ ዕንክሊል ይብል ማለት እዩ። ክምዕብል እውን ኣይክእልን ማለት እዩ። ኣነ ምስ ወፀኹ ብድሕሪኡ ዝሰርሖም ዝነበርኩ ስራሓት ኣብ ሓንጎል ዝኾነ ዓይነት ሓሳብ ከይመፀኒ ብናፅነት እዩ ዝሰርሖም ነይረ። ሕጂ እቲ ፍልልዩ ንሱ እዩ። ናፅነት እንተደይብልካ በቲ ዝብሉኻ መንገዲ ክትከይድ እቲ ስታንዳርድ ናይ ኣርት ኣብ ሓደ ጠጠው ይብል ማለት እዩ። ናፅነት ረኺብካ ክትሰርሕ ከለኻ ከዓ እቲ ኣብ ሓደ ጠጠው ኢሉ ዝነበረ ሞያ እንዳወሰኸ እንዳዓበየ እንዳዓበየ ናብ ኢንተርናሽናል ስራሕ እውን ትበፅሖ ማለት እዩ። ስለዚ እቲ ፍልልዩ እዚ እዩ። ምስ ወፃኻ ሕጂ ምስ ወፀኻ ዝስማዓካ ናፅነትን ኣብኡ ከለኻ ዝስማዓካ ናፅነትን ናይ ጌጅ ፍጋግ ኣለዎ ማለት እዩ። ፅቡቅ፣ ሓቅኻ ኣለኻ። ልክዕ ማለት ስኒ ሓደ ሰብ ናፅነት ምስ ዝረክብ ስኒ ዋላ ሕጂ እዚ እንታይ የርእየና? ህዝቢ ኤርትራ ስኒ ናፅነት እንተዝረክብ ካብዚ ንላዕሊ ብዙሕ ነገራት ምርኣና ነርና ማለት እዩ። ብዙሕ ኣርቲስት ፍሉይ ነገር ምርኣና ነርና። ግን ስለ ናፅነት ዘየለ ውሽጢ ኤርትራ ዝኾነ መንእሰይ እቲ ንሱ ዝፈትዎ ርእሱ ኣብ ርእሱ ትመፅኦ ኣይድያ ክገብር ወይስ ብግብሪ ከርኢ ስለ ዘይኽእል ማለት እቲ ዋላ እቲ እንታሽሙ ኣርቲስት ንታሕቲ እናኸደ እዩ ዝኸይድ ዘሎ። ከምኡ ክንብል ንኽእል? እሱ እዩ እቲ ሓቂ፣ እሱ እዩ። እንታይ መሲልካ ሕጂ ስቕ ኢልና ብኣርት ስለ ንዛረብ ዘለና ኢና እምበር ብኩሉ ዓይነት ሞያ ማለት እዩ። ብኩሉ ዓይነት ሞያ ብናፅነት ትሰርሖ እንተኾንካ ኣብቲ ዝለዓለ ደረጃ ክትበፅሕ እውን ወላ ሓደ ነገር ኣይእግመካን እዩ ማለት እዩ። ረዲእ ኣለኻ? እንድሕር እቲ ናትካ ታእሽሙ ፀቕጥታት እንተለዎ፣ እቲ ናትካ ሞያ ፀቕጥታት እንተለዎ ግን ግድነት ኢኻ ክትድቆስ ንድሕሪት። ብተፈጥሮ ከዓ ኣብ ኤርትራውያን ብዝኾነ ዓይነት ሞያ ማለት እዩ ኣመና ብልሒ ኣለዎም። ኣመና ብልሒ ኣለዎም። ኣመና ናይ ምፍጣር ነገራት ኣለዎም። እዞም ኩሎም ናፅነት እንተዝረኽቡ ነይሮም፣ እዞም ኩሎም ንብሎም ዘለና ሞያታት ኣበየናይ ደረጃ በፂሑ ምሃለወ ኢና ክንብል ዘለና። ንሪኦ እውን ኣለና፣ ወላ ካብ ምስ ወፁ ብተፈላለየ ዓውዲ ናይ ሞያታት ብዙሓት ኤርትራውያን ኣብ ፈቆዶ ዓድታት ክዕወቱ ንርኢ ኣለና። እዚ ዘምፅኦ እዩ እንተኢልካ ፀቕጢ ነይሩ፣ ድሓር ግን ምስ ወፁ ናፅነቶም ረኺቦም ብናፅነት ነቲ ሞያ ናቶም ይጥቀምሉ ስለ ዘለዉ ኣብ ዝለዓለ ደረጃ ይበፅሑ ኣለዉ ማለት እዩ። ካልእ ኣዘራርባ። ማለት ምዚ ሽግር እንከሎ፣ ምዚ ስደት፣ ምዚ ሕማቕ ናብራ ስኒ ምስ ወፁ ማለት መራ ፅቡቕ ሓያል እንታሽሙ ነገር ርኢና ኢና። ግን ካብ ቀደም ስኒ ካብ ንእሽተዩ እቲ ኤርትራዊ ናፅነት እንተዝረክብ፣ ገለ ፅቡቕ እንታሽሙ ፍሪደም እንተዝረክብ ማለት ካብዚ ንላዕሊ መራ ሓያል ብዓለም እንታሽሙ ዝሳተፍ ምርኣና ነርና ማለት እዩ። ትኽክል፣ ትኽክል። ኦኬ። ኣፀቢቕና ምርኣና። እወ። እሞ ፍኣድ፣ ሕጂ ናይ ግድን ንመጻኢ እንታሽሙ ስርሒታት ኣሎካ እዩ፣ ከም ፊልም ይኹን ወይ ዝተዋስኦ ወይ ዝኾነ፣ ግን ይፈልጥ እየ ኣብ ከምዚ ነገራት ዝበዝሐ ምስጢር እዩ፣ ክሳብ ዝወፅእ ሳፕራይዝ እዩ ማለት ነቲ ህዝቢ ሳፕራይዝ ኢኻ ትገብረሉ። ግን ቁሩብ ተይ እንታሽሙ ካብቲ ምስጢር ንመጻኢ ዝመጽእ ዘሎ ኣምሉቕ ኣምሉቕ እንድሕር ኣቢልካና መራ ጽቡቕ ነይሩ። ኣብ ስራሕ እየ ዘለኹ። እቲ ስራሕ ቅድሚ ምውፅኡ ከምዚ ዓይነት ስራሕ ገለመለ ምባል ብባህሪ ኣይፈቱን እየ። ግን ኣብ ስራሕ ኣለኹ። ኣብ ተወሰነ ግዜ ምስ ፈተውተይ ብስራሕ ክራኸብ ምዃነይ በዚ ኣጋጣሚ እዚ ይገልፅ። ኦኬ። በዚ ኣጋጣሚ እዚ እውን ንኣርት ኤርትራ ንትንሳኤኡ ክጎይ ዝፀንሐ ኢስራኤል ቶቲል በዚ ኣጋጣሚ እዚ የመስግኖ ማለት እዩ። ኦኬ፣ ቴንክ ዩ። እሞ ፍቓድ ኣላሚን እውን ከምታ ኩሎም ምሳና ዝተዛረቡሎም መዓንቲ ኣለዎም፣ ንመጻኢ ብዙሕ ሳፕራይዝ ኣለዎም ንፈተውቶም። እሞ ፍኣድ፣ ናይ ብሓቂ ኣነ መራ የመስግነካ፣ ኩሎም ዝዕዘቡኻ የመስግኑኻ። ብሽሞም ብሽመይን ከዓ የቐንየለይ። ናይ ብሓቂ ቴንክ ዩ ክብለካ ይኽእል፣ ነዚ ምሳና ኣብዘን ደቃይቕ ምሳና ዘሕለፍካየን ጽቡቕ ዕላል። ቴንክ ዩ ፍኣድ። ቴንክ ዩ። ኣነ እውን ብጣዕሚ እየ ደመስግን ነዞም ኩሎም ተኸታተልተይ እውን ፈተውተይ ብጣዕሚ እየ ዘመስግኖም። የቐንየለይ ወለ። ቴንክ ዩ ፍኣድ። እንሻላ ከዓ ኣብ ካሊእ ላይፍ ንራኸብ። ማለት ብካሊእ ዕላል ከዓ ንዕልል ንኸውን እንሻላ። ያላ ሓቢቢ፣ ያላ ሓቢቢ። ቻው፣ ቴንክ ዩ። ቻው። ቻው። ያላ። ኦኬ ጀማዓ፣ ኣነ ላይፍ ክገብር እንከለኹ ዕረፍቲ ኣይወስድን እየ፣ ግን ደሓን ጸገም የለን። እቲ ዕላል ማለት ጽቡቕ ስለ ዝኾነ ምስ ናትና ስነ ጥበበኛታት ኣርቲስት ምስኦም ተዕልል፣ ካብኦም ሓሳባት ክትሰምዕ መራ ዘይምነ ዕላል ስለ ዝኾነ ክንቅጽል ኢና። ሕጂ ምስ ምሕረተኣብ ሚካኤል ከዓ ቴሌፎን ክህልወና እዩ፣ ብሓንሳብ ክንዘራረብ ኢና። ኩሎም ሰላም በለለይ። የቐንየልና፣ የቐንየልና። መጀመርያ ነዚ ዕድል እዚ ምሃብካ ብጣዕሚ እየ ደመስግን። ቴንክ ዩ። ቀጺለ ድማ ንብምልኦም ፈተውተይ ኣብዚ ኦንላይን ዝከታተሉ ዘለዉ ከዓ ቴንክ ዩ፣ ብዙሕ ሰላም እብሎ። ጽቡቕ፣ ናይ ብሓቂ ኩሎም ከዓ ሰላም እዮም ዝብሉኻ ዘለዉ። እሞ ምስ ኪሮስ ጸኒሕና፣ ምስ መምህር ግርማይ ጥዩስ ከዓ ጸኒሕና፣ ኩላትና ዕሊልና ብዛዕባ ካርኒቫል ይኹን ብዛዕባ ስነ ጥበብ። ትከታተልና ኔርካ ከዓ ትኸውን፣ ትሪኦ ኔርካ እቲ ላይቭ። እንታይ ትብለና ብዛዕባ ካርኒቫል እዩ ዝብል ነይሩ። ኣብቲ ካርኒቫል እቲ ቀንዲ ነገር ደስ ድብለካ እንታይ እዩ? ነቲ ሞይቱ ዘሎ ኣርት ናይ ኤርትራ ትንሳኤ ዝፈጠረሉ ኣጋጣሚታት እዩ ነይሩ ንዓይ ይብል ማለት እዩ። ጽቡቕ፣ ጽቡቕ። እሞ ኣነስኒ ብዛዕባ ካርኒቫል፣ ብዛዕባኹም ኣብኡ ተሳቲፍኩም ክትሳተፉ መጺኹም ዝነበርኩም ክዛረብ እንከለኹ፣ እቲ ስታንደርድ፣ እቲ ኣተቐባብላ ይኹን ዋላ እቲ ምድላው ይኹን ካርኒቫል ከመይ ነይሩ ርኢኻዮ ኢኻ? ብናትካ ዓይኒ ከመይ ነይሩ እቲ ካርኒቫል ናይ ኤርትራ? እወ፣ እቲ ዝበሃል ኮ ኩሉ ቀዲሞም ኢሎም እዮም፣ በዓል ኪሮስ ወላ ግርማይ ጥዩስ። ኣነ ብወገነይ ክብሎ ዝደሊ ብጣዕሚ ዓብዪ ዓብዪ ሰፊሕ ዝኾነ ካርኒቫል እዩ ተዳልዩ ነይሩ። እቲ ካርኒቫል እቲ ዝኾነ ወገን ዘይነበሮ፣ ዝኾነ ካልእ ዕላማ ዘይሓዘ ካርኒቫል ናይ ኤርትራ። ክንረኽቦ ክንድውለሉ ከዓኒ እስኪ ክንሪኦ ኢና። ሄሎ፣ ሄሎ፣ መርሓባ ፉኣድ ኣልኣሚን። ደሓን ዶ፣ ደሓን ዶ፣ ሰላም ድዩ? ሰላም እዩ፣ ሰላም። ከመይ ትኸውን? ከመይ ኣለኻ? ጥዕና ኩሉ ሰላም ድዩ? ቤላ ቤላ፣ ኩሉ ሰላም እዩ። ኣማን ኣማን እዩ ሓቢቢ። ሰላም፣ የመስግነካ ናይ ብሓቂ። ምሳና ኣብዚኣ ላይቭ ፈተውትኻ ከኣ ኣብዚ ይሰምዑና ኣለዉ ተዓዘብቲ። ኣነ ዝብሎ እዚ እቲ ኖርማል ከምዚ ክኸውን ዝነበሮ፣ ካብ ቀደም ክኸውን ዝነበሮ፣ ከምዚ ብከምዚ መንገዲ ክኸውን፣ ዋላ ፌስቲቫል ይኹን ዋላ ዝኾነ ናይ ኤርትራ በዓል ይኹን፣ ከምዚ ብከምዚ ስታንደርድ እዚ ክኸውን እዩ እየ ዝብል። ማለት እዚ ማለት ዘይናትኩም ኣይኮነን፣ ዝግባኣኩም ነገር እዩ። ማለት ስኒ ፉኣድ ኣልኣሚን ከም ዳይሬክተር መጠን ክንደይ ዓሰርተታት ዝኾና ፊልሚ ዳይሬክተር ናተን ነርካ፣ ከዓ ተዋሳኣይ ዓቢ።